ኣፍኩም ጥራይ ሓዙ። ሱቕ በል ከይትብሉኒ ሎሚ እውን ተጸመም፣ ከም ግተት ክግልቶ ኣእዛነይ ክጸምም፣ ሞራለይ ክወድቕ ክፈዝዝ ክምጅንን ኣይፋሉን። ብስቕታየ ተሃስየ ካብ ኩሉ ተጎስየ፣ ተረሲዐ ኣብ ዓለም ጠፊኡ ደሃየይ። ነቢዐ ኣይደንግጽ ኣእውየ ኣይርዳእ፣ ቁስሊ መልሓስ ኮይነ እናሻዕ ዝጉዳእ፣ መከራይ በዚሑ ኮይኑ ዘይውዳእ። ከም ድሌተይ ከይመርጽ ከም ዓቕመይ ከይሰርሕ፣ ኣፍካ ሒዝ ኢልኩምኒ ሱቕ ኢልካ ተመራሕ። ጥዕናይ ከይሕሉ ሰሪሐ ከይበልዕ፣ ኣብዚ እመን ኣብዚ ጊላ ኮይነይ ንዑቕ፣ ሰብ ክንሰይ ብሰባት ክጽፋዕ፣ ዘይበልዐሉ እንጀራ ንድኻም ክሰርሕ፣ መኣዶም ሸቲተ ብጨና ክንፋሕ፣ ተጸመም ትብሉኒ ክኣሎ ንኹሉ፣ ወዘይ ተደምሲሱ ሕብረይ ተበሊሉ፣ ዓቕለይ ተጸንቂቑ ተሓንኪኹ ኩሉ፣ ጨኪነ ሎሚ ምስ ነብሰይ መኺረ፣ ብንቕሓት ክመልሶ ዝተዘምተ ክብረይ። ካልእ ፍታሕ የለን ቃልሲ ኣማራጺ፣ ገጥ ኣቢልካ ከብዲ ወሲንካ ብቁርጺ። መሰለይ ከይሓትት ብሕጊ ከይምጉት፣ ይትረፍካ ይትረፍካ ትብሉኒ ተዓመት፣ ስቕታ ዝፈጠሮ እንድዩ ዝኹሉ ጥፍኣት። ትብዓትና ምስ ጠፍአ ሓሞት ምስ ተዘርገ፣ መሰልና ረኪብና ምስ መረጽና ደገ። መን እዩ ዝሓልየልካ ብኾፍካ ዝድንግጽ፣ እንትርፎ ዘባጩ መሰልካ ዝረግጽ። ንዝጸዓረ እዩ ኩሉ ዝሕግዞ፣ እንተ ስቕታ ግና ብምንታይ ነግእዞ? መን እዩ ክመጸና ብኣና ዝቕንዞ? መግቢ ድዩ መሰል ለሚንካ ዝህንዞ? ወጽዓኻ ነጽሮ ዓለም ክትምርምሮ፣ ኩሉ ክድንግጸልካ ሕሰምካ ክመሮ። ፍትሒ ድኻ ስኢንካ እንጀራ ጠሚኻ፣ ብጋህዲ ትዛረብ ወጽዓኻ ሃስያኻ፣ ስደትካ ነጽሮ ጉዳይ መምጽኢኻ። ሰላም ተኸታተልቲ ሬድዮ SBS መደብ ሞዛይክ ባህሊ፣ መኮነን ተስፋዬ፣ ከመይ ትቕንዩ? ንሎሚ ዛንታ ደግያት ንጉሰ ወዲ እልፉ ዘርእስቱ ጽሑፍ እየ ሒዘልኩም ቀሪበ ዘለኹ። እዚ ጽሑፍ ኣብታ ኣብዛ ሒዝናያ ዘለና ዓመተ ምህረት 2019 ዝተሓትመት በረኸት ኣማረ ዘዳለዋ ታሪኽ ሰንሰለት ወለዶታት ዘርእስታ ዓባይ ናይ ትግርኛ መጽሓፍ ሰፊሩ ዝርከብ እዩ። ሰናይ ምክትታል። ዛንታ ደግያት ንጉሰ ወዲ እልፉ። ጸሓፊ በረኸት ኣማረ፣ ካብ መጽሓፍ ታሪኽ ሰንሰለት ወለዶታት። ቅድሚ ናብቲ ዛንታ ምእታውና፣ ወለዶ ደግያት ንጉሰ ከመይ ከም ዝመስል ንርአ። ወለዶ ዕንቋይ ወዲ ዕቑብ ኳዕቲት፣ ደቂ ድልናይ ተባሂሎም ደኣ ከም ልምዲ ይጸውዑ እምበር፣ እቲ ቀንዲ ኣባሓጎኦምስ ዕንቋይ እዩ ዝበሃል። ዕንቋይ ንድልናይን ንሹም ደሓንን ንዕውርን ወለደ። ድልናይ ንየማኖ፣ ንጊላ ማርያም፣ ንኻልኣይ ዕቑብን ኣውዓሎምን ወለደ። የማኖ ንኣድከመ ወለደ። ኣድከመ ንዘርኣጽዮን፣ ንቁስሙ፣ ንገብረ ማርያምን ተስፋጽዮንን ወለደ። ዘርኣጽዮን ንዒተል ወለደ። ዒተል ንኸንቲባ እልፉን ንፍታውን ንስንዱን ወለደ። ከንቲባ እልፉ ኸኣ ንደግያት ንጉሰን ንደስታን ወለደ። እምበኣር ደግያት ንጉሰ ወዲ እልፉ ኣብዚ ክግለጽ ጸንሐ ዘፈር ትውልድታት ተረኺቡ ኣሎ። ንታሪኹ ዝምልከት ድማ ብኸም ዝስዕብ ይዝንቶ። ዘፈር ትውልዲ ደግያት ንጉሰ ወዲ ከንቲባ እልፉ ከምዚ ኣብ ላዕሊ ዝተገልጸ ኮይኑ፣ ገለ ሰባት ታሪኽ ደግያት ንጉሰ ክለዓል እንከሎ ጽውጽዋይ ዝመስሎም ኣለዉ። እዚ ዛንታ እዚ ግን ሓቀኛ ፍጻሜ ደኣ እምበር ብድርሰት ዝተሰርሐ ጽውጽዋይ ከም ዘይኮነ ክንገልጽ ንፈቱ። ደግያት ንጉሰ መኣስ ከም ተወልደ ኣነጺሩ ዝነግር ዓመተ ምህረት ክርከብ ኣይተኻእለን። እዚ ጸገም እዚ ግን ኣብ ኩሎም ቀዳሞት ወለዶታት ዘጋጥም ብምዃኑ፣ ነቲ ዛንታ ክንኣምኖ ወይ ንኸይንኣምኖ ዝዕንቅጽ ክኸውን የብሉን። ቅድሚ ነዊሕ ዘመን ዝነብር ዝነበረ ሕብረተሰብ ናይ ምስናድን ምጽሓፍን ልምዲ ስለ ዘይነበሮ፣ ንዕለተ ልደት ይኹን ንዕለተ ዕረፍቲ ክገልጽ ዝኽእል ሓበሬታ ንምርካብ ኣጸጋሚ ይገብሮ። እንተኾነ፣ ዋላ እኳ ጭቡጥ ዝኾነ ዕለተ ልደት ኣይረኸብ እምበር፣ ካብ መኣስ ክሳብ መዓስ ከም ዝነበሩ ንምርግጋጽ፣ ኣበየናይ ዘመነ ንግስነት ነይሩ ኢልካ ብምሕታት፣ ሓርፋፍ ቁጽሪ ንኽትህብ ዘጸግም ኣይኮነን። ምኽንያቱ፣ እቲ ኣብቲ ዘመንቲ ዝነበረ ንጉስ ይኹን ራእሲ፣ ብቐዳሞት ኣጽናዕቲ ናይዚ ዓውድን ብገለ ውሑዳት ኣብያተ ክርስቲያንን ተመዝጊቡ ስለ ዝጸንሕ፣ ሓርፋፍ ገምጋም ንኽትህብ ባይታ ይፈጥር እዩ። እምበኣር ደግያት ንጉሰ ወዲ እልፉ ዝተወልደሉ ዓመተ ምህረት ብዝምልከት ኣዘንተውቲ ኣፋዊ ታሪኽ ክገልጹ እንከለዉ፣ ንጹር ቁጽሪ ጠቒሶም ዘዘንትዉ እኳ እንተዘይብሎም፣ ካብ 1830 ክሳዕ 1875 ዓመተ ምህረት ከም ዝነበረ እዮም ዘዘንትዉ። ንጉሰ ኣብ ኣኮለጉዛይ ማዕዶ ሩባ ኣብ ትበሃል ዓዲ ካብ ኣቦኡ ከንቲባ እልፉን ኣዲኡ ወይዘሮ ሓጎሳን እዩ ተወሊዱ። ወይዘሮ ሓጎሳ ንንጉሰ ነብሰ ጾር እንከለዋ ነብሰን ኣዝዩ ይኸብደንን ይህውኸንን ከም ዝነበረ ነቲ ዛንታ ካብ ወለዶም ዘትረፉ ኣዘንተውቲ ይገልጹ። ንጉሰ ተወሊዱ ምስ ዓኾኸ፣ ምስ መተዓቢቱ ደቂ ዓዱን ከምቲ ኩሎም ቆልዑ ዝገብርዎ ክጻወትን ክቃለስን ይውዕል ነበረ። ንጉሰ ውዑይን ደፋርን ብምንባሩ፣ ንነገራት ህሩግ ኢሉ ዝኣትዎምን እንታይ ክመጾ ከም ዝኽእል ዘየማዛዝንን እዩ ዝነበረ። ኣብ ጸወታ ቃርሳን ካልእ እውን ፍሉይ ሓይሊ የርኢ ብምንባሩ፣ ገና ብንኡስ እንከሎ ተጠማቲ ክኸውን ኣኽኢልዎ እዩ። ንጉሰ ጎቢዙ ዓቕሚ ኣዳም ምስ በጽሐ፣ ንምድሪ መጽሐ ኣይትጽርኒ ክብላ እዩ ጀሚሩ። ይትረፍ ሰብ ወዲ ኣዳም፣ ካልእ ፍጡር እውን እንተኾነ ዘግርሮ ኮይኑ ዘይስምዖ ምኩሕን ደፋርን እዩ ዝነበረ። በዚ ኸኣ መሓዙቱ ይፍተዉ ኣይፍተዉ፣ ልቢ ንጉሰ ንምርጋእ፣ ንጉሰ ዝበላ እዝጊ ከም ዝበላ እናበሉ ድልየቱ ከማልኡሉ ይግደዱ ነበሩ። ኣዘንተውቲ ናይ ታሪኽ መጻሕፍትን ንመስተንክራዊ ስራሓት ንጉሰ ከዘንትዉ እንከለዉ ከምዚ ይብሉ። ሓደ እዋን ሓደ ዓርኩ ንንጉሰ በዓል ምርጋጽ ዝበሃል ዓዲ ወለዱ ካብ ዓዲ ጎብሽ ንመርዓ ትኸውን ጓል የምጽኡሉ እሞ፣ ጠባይ ንጉሰ ስለ ዝፈለጡ፣ ምስኣቶም ወራደ መርዓ እንተወሪዱ፣ ኣብ ዳስ እንዳ ጓል ከይጽይቐሎም ስለ ዝሰግኡ፣ ምዒዶምን መኺሮምን ኣብቲ ናይ ዓርኩ ዳስ ዋና ኮይኑ ክጸንሕ ተላብዮም ገዲፎሞ ኸዱ። ንጉሰ ኣብ ናይ ዓርኩ መርዓ ወራድ መርዓ ብዘይምውራዱ ብውሽጡ እናጓሃየ ሕራይ ብምባል ኣፋነዎም። እንተኾነ ነቲ ቁጡዕ ባህሪኡ ክቆጻጸሮ ስለ ዘይከኣለ ዝተባህሎ ጠንጢኑ ንበይኑ ናብ እንዳ ጓል ዓዲ ጎብሽ ተበገሰ። ነቶም ሃየ ኢሎም ገዲፎሞ ዝኸዱ ወራድ መርዓ ድማ ቀዲምዎም ኣብ ዳስ እንዳ ጓል ኩዱም ኢሉ ጸንሖም። ወራደ መርዓ ንንጉሰ ምስ ረኣዩ፣ ኣዝዮም ሰንበዱን ጎሃዩን። ኣጋጣሚ ኮይኑ እቶም መርዓ ዝገብሩ ዝነበሩ እንዳ ጓል ክልተ ኣዋልድ ደቆም እዮም ዘመርዕዉ ዝነበሩ። እታ ሓንቲ ንዓርኪ ንጉሰ ንምርጋጽ ክትኣቱ ዝተዋህበት ክትከውን እንከላ፣ እታ ካልኣይቲ ድማ ንዓዲ ካንታ ክትኣቱ እያ ትብጻሕኩም ተባሂላ። ክልቲኦም ወራደ መርዓ ኩሉ እቲ ሕጊ እንዳባ ዝእዝዞ ስርዓት መርዓ ምስ ፈጸሙ፣ ንኽልቲኤን መርዑት ክምረቓ ካብ ውሽጢ ናብ ዳስ ከውጽእወን ኣዕሩኽ መርዓውቲ ተበገሱ እሞ፣ ነቲ ኩሉ ክዕዘብ ዝጸንሐ ንጉሰ ካብ ኮፍ መበሊኡ ተንሲኡ፣ ብናህሪ ቅድሚ ኣዕሩኽ መርዓውቲ ናብቲ መርዑት ዝነበራኦ ውሻጦ ቀዲሞም ብምእታው፣ ነቲ ተሸፊነንኦ ዝነበራ ጻዕዳ ጨርቂ ከፊቱ፣ ነታ ዝጸበቐት ዝበላ መርዓት ሒዝዋ ንደገ ወጸ። ኣብ ዳስ ዝነበሩ ዕዱማትን ወራዲ መርዓን ድማ እቲ ብንጉሰ ዝተገብረ ተግባር ኣስደሚምዎምን ኣርሚምዎምን ጓይላን ዳንኬራን ኣቋሪጾም ኣጽቀጡ። ንጉሰ ነታ ሒዝዋ ዝወጸ መርዓት ኣብ በቕሊ ሰቒሉ ተበገሰ። ወራዲ መርዓ ደቂ ዓዱ ኸኣ ደድሕሪኡ ሰዓብዎ። እቲ ዝገርም ብሰንኪ እቲ ንጉሰ ዝወሰዶ ስጉምቲ፣ እታ ንምርጋጽ ክትኣቱ ዝተሓስበት መርዓት ንዓዲ ካንታ ክትኣቱ ከላ፣ እታ ንዓዲ ካንታ ክትኣቱ ዝተሓስበት ከኣ ንምርጋጽ ኣተወት። እቲ ምክብባርን ትዕግስትን ዝልማዱ እንዳባ ኸኣ ዕሽሽ ኢሉ ንተግባራት ንጉሰ ብትዕግስቲ ሓለፎ። ንጉሰ ስጋ ነብሱ ንመንፈሱ ተቋጻጺርዎ ገና ከም ዘይግረር ፍጥረት ይጓዝም እዩ ዝነበረ። ብዛዕባ ድፍረትን ሓይልን ንጉሰ ኣዘንተውቲ ክገልጹ እንከለዉ፣ ንጉሰ ልዕሊ ሰቡ ሓይሊ ነይርዎ ክበሃል ኣይከኣልን። እንተ ትብዓት ግን መን ከም ንጉሰ? ብሓቂ ተባዕ፣ ክምህ ዘይብል፣ ደፋር፣ ሌላን ጉሌላን ዘይብሉ፣ ንኹሉ ዘረኻኽበሉ፣ ትምክሕተኛን ውዑይን እዩ ዝነበረ ክብሉ ይገልጽዎ። ንጉሰ በቲ ኣዘንተውቲ ዝገልጽዎ፣ ነቶም ዝፈጸሞም ነገራት ኣብ ግምት ኣእቲኻን ደረጃ ትብዓቱ ካብ ንቡር ወጻኢ ወይ ከኣ ኤክስትራ ኦርዲናሪ ዝነበረ ይመስል። ከምዚኦም ዓይነት ሰባት ብቐረባ ከም ዘይፍጠሩ ናይዚ ዓውዲ ሰብ ሞያ ይገልጹ። እቶም ኣብዛ ዓለም ልዕሊ ሰብኣዊ ሓይሊ ወይ እውን ዘይንቡር ባህሪ ነይርዎም ተባሂሉ ዝእመነሎም ሰባት፣ ጸሓፍቲ፣ ተመራመርቲ፣ ተዋጋእቲ፣ መደርቲ፣ ኮታ እቶም ኣብ ዓለም ብሕማቕን ጽቡቕን ታሪኽ ዝፍለጡ ሰባት፣ ኣብ ነዊሕ ዘመን ዝቀላቐሉ ደኣ እምበር ብቐጻሊ ዝፍጠሩ ኣይኮኑን። ንጉሰ ኸኣ ሓደ ካብኣታቶም ይመስል። ንጉሰ እምበኣር ኣብቲ ኣፍላ መንእሰይ ዝነበረሉ እዋን ንሓይሉን ትብዓቱን ኣሚኑ ምስ ደቂ ከባቢኡን ደቂ ዓዱን ተጸንቢሩ ካብ ማዕዶ ሩባ ተበጊሱ ሩባን ኩርባን ጥሒሱ ክንትብነት ከምጽእ ንጎንደር ተጓዕዘ። ኣብቲ እዋንቲ ክንትብነት ወይ ከኣ ሹመት ካብ ጎንደር ይመጽእ ከም ዝነበረ እዩ ዝግለጽ። እምበኣር እቶም ክንትብነት ይግብኣና እዩ ዝብሉ ሰባት ካብ ብዙሕ ከባቢታት ተበጊሶም ኣብ ጎንደር እዮም ዝተኣኻኸቡ ዝነበሩ። ሹመት ክዕደል እንተኾይኑ ኸኣ እቲ ዝምልከቶ ኩሉ ኣብቲ ንጉስ ዝኣዘዞ መዓልቲ ምስ ተረኽበ እዩ ሹመት ክዕደል ዝጅምር ዝነበረ። ኣብታ መዓልቲ ዘይተረኽበ ሰብ ከኣ ንጉስ ኣብ ዝኣዘዞ እዋን ዓመት ወይ 2 ዓመት ይጽበ ነበረ። በዚ ኮይኑ በቲ ንጉሰን ብጾቱን ቅድሚ ሰቦም ኣብቲ ቦታ ስለ ዝበጽሑ ስንቂ ክውድኡ ተገዲዶም እዮም። ክሳዕ ኩሉ ሰብ ዝተኣኻኸብ ድማ ንዘይተፈልጠ መዓልታት ኣብ ጎንደር ዘወን ክብሉ ግድን ኮነ። ንጉሰ ግን ይትረፍ ንኽንድዚ መዓልታት ክጽበ፣ ሕቶ ሓቲቱ መልሲ ክሳዕ ዝወሃቦ እኳ ዓቕሊ ዘይነበሮ፣ ልዕሊ ታህዋኽ ዝህወኽ ነበልባል እዩ ዝነበረ። እቲ ውዑይ ባህሪኡ ዘበገሶ ድማ ነቶም ምስኡ ሹመት ክወስዱ ዝኸዱ ደቂ ዓዱ፣ "ንኺድ ንዓድና፣ ንሹመትስ ከኣ ክንድዚ?" እናበለ ዕረፍቲ ብዘይብሉ ኣናወጾም። ንሳቶም ከኣ ጠባይ ሓዎምን መተዓብይቶምን ኣጸቢቖም ስለ ዝፈልጡ፣ ሎሚ ጽባሕ እናበሉ ኣቐነይዎ። ልቢ ንጉሰ ግን ብፍጹም ክረግእ ኣይከኣለን። ይኹን እምበር መጓዕዝቱ ንነዊሕ መዓልታት ተጓዒዞም ዝኸድዎ ሓጀት ጥራሕ ኢዶም ብዘይ ፍረ ጢል ጢል እናበሉ ክምለሱ ኣይተዋሕጠሎምን። እቲ ሹመት ንኸምጽኡ ዝሰደዶም ሕብረተሰብ ብተስፋ እናተጸበዮም፣ መመኽነይታ ብዘይብሉ ጥራይ ኢዶም ክምለሱ፣ ንዕኦምን ንኸባቢኦምን ጽቡቕ ምስሊ ስለ ዘይህብ፣ ንታህዋኽ ንጉሰ ብትዕግስቲ ክሕዝዎ እዮም መሪጾም። እንተኾነ ንጉሰ ብፍጹም ዓቕሉ ጸንቂቑ፣ ንኺድ እናበለ ብቐጻሊ ሃወኾም። ብታህዋኽ ንጉሰ ዝተሸገሩ መዋፍርቱ ንልቢ ንጉሰ ንኸዕርፍ ሓደ ነገር ክገብሩ ተገደዱ። "እስኻ ኺድ፣ ንሕና ግን ክንተርፍ ኢና" እንተኢሎሞ፣ ንጉሰ ብዓይኒ ልቦና ስለ ዘይጥምቶ፣ ኣብ ዘይፈልጥዎ ዓዲ ከውርደሎም ዝኽእል ኣደራዕ ኣጸቢቖም ይፈልጡ እዮም። ስለዚ ሓደ ነገር ክሓስቡ ግድን ኮኖም። በዚ ኸኣ፣ "በል ንኺድ ካብ በልካ፣ ጽባሕ ብለይቱ ንበገስ። ኣቐዲሙ ዝሓለፈ ኸኣ ኣብ ከምዚኣ መንገዲ ምስ በጽሐ፣ ከም ዝሓለፈ ምልክት ክትኮነና፣ ቆጽሊ ጸቒጡ ይሕለፍ" ብምባል ክብገሱ ምዃኖም ኣእመንዎ። መደቀሲኦም በበይኑ ስለ ዝነበረ፣ እዛ ሓሳብ ክጥቀሙላ ክኢሎም ይብሉ ኣዘንተውቲ። ንጉሰ ሃሙን ቆልሙን ምስ ዓዱ ብምንባሩ፣ ጌና ኣዕዋፍ ጩቕጩቕ ከይበላ ጉዕዞኡ ጀመረ። ድሕሪ ነዊሕ ጉዕዞ ኸኣ፣ ኣብታ ምልክት ክትኮኖም ቆጽሊ ጸቒጦም ክገድፉላ ዝተሰማምዑላ ቦታ በጽሐ። እንተስ ንሱ ሓሊፈ ኣለኹ ኢሉ ቆጽሊ ጸቒጡላ ይሕለፍ፣ እንተስ እቶም መቋጽርቱ ቆጽሊ ጸቒጦም ኣብ ክንዲ ንዓዶም ንድሕሪት ይመለሱ፣ ብዛዕባ እታ ቆጽሊ ዝወሃብ ንጹር ዝኾነ ሓበሬታ ኣይተረኽበን። ንጉሰ ግን ከምታ ስምምዑን ምኽሩን ካብ ጎንደር ንዓዱ ክምለስ ጉዕዞ ተተሓሓዞ። መዋፍርቱ ግን ዘውፈሮም ጉዳይ ከስልጡ ስምምዖም ጠሊሞም ኣብ ዘለውዎ ተረፉ። ንጉሰ ካብ ጎንደር ንዓዱ ክምለስ እንከሎ፣ ንዓዲ ኣቦኡ ጥራይ ኢዱ ክኣትዎም ኣይመረጸን። ኣብ ከባቢ ወልቃይት ጸገዴ ዝበሃል ቦታ ምስ በጽሐ፣ ሓደ ኣብ ፈረስ ተወጢሑ ሰናድር ተሓንጊጡ ዝኸይድ ዝነበረ ሰብኣይ ረኸበ እሞ፣ ፈረሱን ሰናድሩን ብሓይሊ መንዚዑ ኣሕደጎ። ከምታ ዝሓሰባ ኸኣ ኣብ ፈረስ ተወጢሑ ሰናድር ተሓንጊጡ ናብ ዓዲ ኣቦኡ ኣተወ። እታ ከም ንፋስ ትብቆጽ ዝነበረት ልቡ ዓዲ ምስ ኣተወ እውን ኣየዕረፈትን። ተቐዳዲሙ መጋይሽቱ ዓዲ ከም ዝኣተዉን ዘይኣተዉን ክፈልጥ ስለ ዝመረጸ፣ ሰባት ክሓትት ጀመረ። እንተኾነ፣ መዋፍርቱ ዓዲ ከም ዘይኣተዉ ደኣ ተነግሮ። ንጉሰ፣ እንተ ንሳ ኣብ መንገዲ ንገለ መዓልታት ተደናጉዩ ስለ ዝነበረ ቀዲሞምኒ ከመይ ዓዲ ኣተዉን ኢሉ ሓሲቡ፣ እንተስ ካልእ ዝፈለጦ ነገር ነይርዎ፣ ልክዕ ከም ቆፍኡ ዝተተንከፈ ንህቢ ከዕገርግር ጀመረ። ወላዲኡ ከንቲባ እልፉ ብዕግርግር ውላዶም ስለ ዝተሸገሩ፣ ቁሩብ እንተዝሓለይሎም ብምሕሳብ፣ ዝተዓደሎ ሽመት እንተለዎ ከብካብ ክገብሩሉ ሓተትዎ። ዝተዓደሎ ሽመት ከም ዘይብሉ፣ ሽመት ምዕዳል ደንጉይዎም ስንቅን ካልእን ስለ ዝወድኡ፣ ምስ መዋፍርቱ ብሓባር ንዓዶም ክብገሱ ተሰማሚዖም፣ ኣብቲ ክራኸቡሉ ዝተቋጸሩ ቦታ ከም ዘይተራኸቡ፣ ንሱ ግን ከም ምኽሩ ንዓዱ ከም ዝተመልሰ ገለጸሎም። ብድሕሪ እቲ እቶም ንንጉሰ ኣፋንዮም ኣብቲ ቦታ ዝተረፉ ሰባት፣ ድሕሪ ዝተወሰነ እዋን ከንቲባ ዝብል ሽመት ሒዞም ንዓዶም ኣተዉ። ንጉሰ ነቲ ነገር ምስ ተዓዘበ፣ ነቲ ባርዕ ዝኾነ ባህሪኡ መቆጻጸሪ ስኢንሉ ኣዕለበጠ። ግን እንታይ እሞ ክገብር? ዝኣመንካዮ ኣይጥለምካ ኮይኑ ነገራቱ። እቶም ኣብቲ እዋንቲ ዝነብሩ ዝነበሩ ሕብረተሰባት፣ ዋላ እኳ ብስርዓተ ንግስነት ንሓደ ሰብ ሽመት ይተዓደሎ እምበር፣ ቆጽሊ ብምንባር ማለት ብድምጺ ዝመረጽዎ ሰብ እዩ ዘነባብሮም ዝነበረ። ንጉሰ ነቶም ሽመት ሒዞም ዝመጹ ብፍጹም ክቕበሎም ኣይከኣለን። ለይትን ቀትርን ድቃስ ስኢኑ፣ "ልዕለይ መን ኣሎ ሰብኣይ?" እናበለ ሓሕ እምባሕ ክብል ጀመረ። በዚ ድማ ምስ ዓዱን ደቂ ሓወቡኡን ክሳነ ኣይከኣለን። ከምቲ ኣቐዲሙ ዝተገልጸ፣ ትብዓትን ትምክሕትን ንጉሰ መዳርግቲ ነበሮን። እምበኣር ንጉሰ ነቲ ነገር ክጻወሮ ስለ ዘይከኣለ፣ ነታ ተወሊዱ ዝዓበየላ ዓዱ ገዲፉ፣ ናብ ራእሲ ወልደ ሚካኤል ሰሎሞን ሓማሴን ከይዱ ክኽተብ እዩ ወሲኑ። ራእሲ ወልደ ሚካኤል ኣብ ዘመኖም ሓያልን ዱልዱልን ሰራዊት ከም ዝነበሮም እዩ ዝዝንቶ። ንጉሰ ንራእሲ ወልደ ሚካኤል ዋላ እኳ ብኣካል ኣይፍለጦም እምበር፣ ዛንትኦምሲ ኣጸቢቑ እዩ ዝፈልጥ ነይሩ። ምኽንያቱ ራእሲ ምስ ሹማምንቲ ኳዕቲ ጥቡቕ ዝምድና ከም ዝነበሮም ይዝንቶ እዩ። ራእሲ ናብ ዝኾነ ቦታ ክንቀሳቐሱ እንተኾይኖም ብኳዕቲት ኣቢሎም ይሓልፉ ከም ዝነበሩ ኣዘንተውትን ናይ ታሪኽ መጻሕፍትን ይገልጹ። እቲ ብጥልመት መዋፍርቱ ዝቐሓረ ንጉሰ ካብ ማዕዶ ሩባ ወይ ምርጋጽ ተበጊሱ ሰናዱሩን ሴፉን ዋልትኡን ዓትዒቱ፣ ንበረኻታትን ስንጭሮታትን ሰናጢቑ፣ ልቡ ናብ ዘዕርፈሉ ቦታ ንምብጻሕ ጉዕዝኡ ጀመረ። ዋላ እኳ ንጉሰ ዝተጓዕዘሉ መንገዲ ፍሉጥ እንተዘይኮነ፣ ካብ ምድሪ ኣኮለጉዛይ ናብ ምድሪ ሰራየ፣ ካብ ምድሪ ሰራየ ኸኣ ናብ ምድሪ ሓማሴን ከም ዝበጽሐ እዩ ዝትረኽ። ኣብታ ንጉሰ ናብ ራእሲ ዝበጽሓላ መዓልቲ ኸኣ፣ ኣጋጣሚ ኮይኑ ራእሲ ወልደሚካኤል ዝወዓልሉ ዓቢ ድግስ ነበረ እሞ፣ ንጉሰ ብዘይገለ ስክፍታ ናብቲ ዳስ ህሩግ ኢሉ ኣተወ። ንጉሰ ሓጺርን በዓል ጸሊም ሕብሪ ቆርበትን ብምንባሩ፣ ብመልክዑ ብዙሕ ዝነኣድ ኣይነበረን። እምበኣር፣ ኣብታ ንጉሰ ናብ ዳስ ዝኣተወላ ህሞት፣ በቲ ዓጢቕዎ ዝነበረ ኣጽዋርን መልክዑን ኣከዳድንኡን፣ ብዓሳክር ራእሲ ወልደሚካኤልን ተራ ሰብን ክጥመት ግድን እዩ ነይሩ። ዓሳክር ራእሲ ዝሃበ ዘይከልአ እንከሎ፣ ሜሶምን ጨምኦምን ምስ ጸገቡ፣ ገለ ኣንበሳ ዝቐተሉ፣ ገለ ነብሪ ዝቐተሉ፣ ሴፎምን ዋልትኦምን እናመዘዙ፣ ልክዕ ከም ኣራዊት መሬት እናጻሕተሩ፣ ሓደ ድሕሪ ሓደ ቱታእ እናበሉ ኣብ ቅድሚ ንጉሰ ክፍክሩ ጀመሩ። ንጉሰ ነቲ ተግባር እቲ ምስ ተዓዘበ፣ ኣብዚ እውን እምበኣር ንስብእነተይ ዝፈታተኑ ሰብኡት ኢና ዝብሉ ኣለዉ ኢሉ ብምሕሳብ፣ ከም ጋሻ ከይተጋየሸ፣ እንታይ ዝኾኑ እዮም እዞም ዝፍክሩ ዘለዉ ክብል ነቲ ኣብ ጥቕኡ ዝነበረ ሰብ ሓተተ። እቲ ዝተሓተተ ሰብ ከኣ ብሕቶ ንጉሰ ተገሪሙ፣ ስቕ በል ከይሰምዑኻ፣ እዚኦም ትሪኦም ዘለኻ ገሊኦም ኣንበሳ፣ ገሊኦም ድማ ነብሪ ዝቐተሉ ጀጋኑ እዮም ክብል ካብ መምዘኒ ረቋሒታት ጅግንነት ናይቲ ዘመን ነገሮ። ንጉሰ፣ ድሙን ከልብን ቀቲልና ኢሎምሲ ክንድዚ ክፍክሩ ኢሉ ብምሕሳብ፣ ነዚ ንሶም ዝገበርዎ ኣብ ሓጺር መዓልታት ክገብሮ ምዃኑ ምስ ተሃዋኺ መንፈሱ ተሰማምዐ። ንጉሰ ብኸመይ ምስ ራእሲ ተላዚቡ ከም ዝተዓስከረ ዝፍለጥ ነገር የልቦን። እንተኾነ ግን ብኡ ንብኡ ከም ዝተኸትበ እዩ ዝንገር። ንጉሰ ኣብ መሳርዕ ራእሲ ምስ ተሰለፈ፣ ፈኸራን ታህዲድን ናይቶም ሓኔታታት ብቐጻሊ ይደጋገም ስለ ዝነበረ፣ ብፍጹም ክጻወሮ ኣይከኣለን። ዓው ኢሉ ኸኣ፣ ኣንቱማት፣ ድሙን ከልብን ቀቲልና ኢልኩምሲ ክንድዚ ትፍክሩ? ክብል ኣብ ቅድሚ ራእሲ ተዛረቦም። ሓኔታታት እቲ ብንጉሰ ዝተባህሎም ዘረባ ምቁሻሽ ኮይኑ ስለ ዝነበረ፣ ብፍጹም ክጻወርዎ ኣይከኣሉን። ኣብ ልዕሊ ንጉሰ ኸኣ ሓያል ዝኾነ ምጉዕባዕ ኣካየዱ። ራእሲ ብዘረባ ንጉሰ ተገሪሞም፣ እሞ እቲ ንሶም ዝገበርዎ ንስኻ ክትገብሮ ትኽእል? ክብሉ ሓተትዎ። ንጉሰ ነግ ፈረግ ከይበለ ክገብሮ ከም ዝኽእል ብርእሰ ምትእምማን ገለጸሎም። በዚ ኸኣ ሓደ ፍጡር ወዲ ኣዳም ምስቲ ንጉስ ኩሎም እንስሳታት ዓለም ምዃኑ ዝፍለጥ ኣንበሳ ፊት ንፊት ንኽገጥም ውዕል ኣተወ። ሰብ እዩ፣ ሰብ ወዲ ኣዳም። እንተኾነ እቲ ብትምክሕትን ትዕቢትን ዝዘቕበበ ህይወቱ ምስ ኣራዊት በረኻ ንኽገጥም ናብቲ ኣናብስ ዝርከቡሉ ቦታ ጉዕዝኡ ፈለሞ። ንጉሰ ብዓቀይቶት ተሰንዩ፣ ሴፍን ዋልትኡን ሰናዱሩን ተሓንጊጡ፣ ናብ ጫካታት ዓንሰባ ወፍሪ ተተሓሓዞ። ንሓደ ኣራዊት እሞ ኸኣ ክንዲ ኣንበሳ ዝኣክል ፊት ንፊት ክገጥሞ ምሕሳቡ፣ ከም ዓሻ ድፍረት ዝውሰድ እኳ እንተነበረ፣ ንንጉሰ ግን ቀሊል እዩ ነይሩ። ንጉሰ ልዕሊቶም ዝፍክሩ ዝነበሩ ዓሳክር ጸብለል ክብል እንተኾይኑ፣ ድሎ ብድሎ ብትሕዞ ምስ ኣንበሳ ቅልስ ክገጥም ደኣ እምበር፣ ተሞኽልዩ ወይ ተሓቢኡ ተኲሱ ክቐትሎ ኣይነበረን ምርጭኡ። እንሆ ኸኣ ኣንበሳ ምስ ፋርኡ ብኹርዓትን ትዕቢትን ተወጢሩ፣ ዘወን እናበለ ኣብ ጫካታት ዓንሰባ ፊት ንፊት ምስ ንጉሰ ተራኸቡ። ንጉሰ ዓጢቕዎ ዝነበረ መሳርሕታት ከምቲ ኣቐዲሙ ዝተገልጸ እዩ። እቲ ዝቐለለ መስርሕ ብሰናድሩ ተኲሱ ክቐትሎ እዩ ነይሩ። ንጉሰ ግን ተኲስካ ምቕታል ናይ ፈራሓት ስራሕ ኢሉ ስለ ዝሓሰቦ ክገብሮ ኣይመረጸን። ሰናድሩ ደርብዩ ኸኣ ብሴፍን ዋልታን ክገጥሞ እዩ መሪጹ። ኣንበሳ መሬት እናጻሕተረ ብጭካነ እናገዓረ ቀረቦ። ንጉሰ ኸኣ ብርእሰ ምትእምማን ደው ኢሉ ተጸበዮ። ኣንበሳ ይትረፍ፣ ብሰብስ ብእንስሳ በረኻ እኳ ተደፊሩ ዘይፈልጥ ብምዃኑ፣ ብዝቐለለ መንገዲ ንንጉሰ እንታይ ክገብሮ ከም ዝኽእል ርዱእ እዩ። ብዛዕባ እቲ ግጥም ምስክርነት ዝሃቡ ድማ፣ እቶም ኣሰንዮሞ ዝኸዱ ዓቀይቶት ብርሑቕ ኮይኖም ይዕዘብዎ ነበሩ። ኣንበሳ ኣፉ ሃህ ኣቢሉ እናገዓረ ዘሊሉ ጎበጦ። ንጉሰ ኸኣ ብጸጋማይ ኢዱ ብዋልትኡ ተኸላኺሉ፣ ብየማናይ ኢዱ በታ ዘይትምሕር ሴፉ ገይሩ ክሳዱ ኸንተፎ። እቲ ናይ ሞትን ሕየትን ቅልስ ንንውሕ ዝበለ ደቓይቕ ቀጸለ። እቲ ንኣንበሳ እውን ልዕሊኡ ካልእ ኣንበሳ ኣለዎ ዝብል ትምክሕቲ ዝነበሮ ንጉሰ፣ ከምታ ዝበላ፣ ነቲ ብንጉስ ኩሎም እንስሳታት ዝፍለጥ ኣንበሳ ኣብ መሬት ሰጢሑ፣ ነታ ቅሻረቱ ጠቢሑ ኣብ ኢዱ ሓዛ። ነቲ ፍጻሜ ክዕዘቡ ዝጸንሑ ዓቀይቶት ኣይ ሕልሚ ኣይ ጋህዲ ኮይንዎም ክኣምንዎ ኣይከኣሉን። ናብ ንጉስ ብጉያ መጺኦም ከኣ ካኪ ዘራፍ ኢሉ ክፍክር ደፋፍእዎ። ንጉሰ ግን ከምቲ ኣቐዲሙ ዝበሎ፣ "ከልቢ ቀቲለ ኢለ ኣይፍክርን" ብምባል ነቲ ዝሰርሖ ስራሕ ኣስተናዓቖ። ቅሻረት ናይ ዝቐተሎ ኣንበሳ ሒዙ ኸኣ ኣብ ቅድሚ ራእሲ ወልደሚካኤል ቀረበ። ራእሲ ነቲ ብንጉሰ እተፈጸመ ኣደናቒ ስራሕ ብዝርዝር ምስ ፈለጡ፣ "ኣርሓ ዝኸውንሲ ኣርሓ ይልሕስ" ብምባል ከም ሓደ እሙን ወተሃደሮም ቆጺሮም ኣብ ጎድኖም ኣሰለፍዎ። ንጉሰ ኸኣ ኣብ ጎድኒ ራእሲ ተሰሊፉ ናይ ቀረባ እሙን ኣገልጋሊኦም ኮነ። ሓደ እዋን ይብሉ ኣዘንተውቲ፣ እቲ ቦታ ኣዝዩ ዱርን ጫካን ስለ ዝነበረ፣ ኣዝየን ብዙሓት ዘጋሩ ነበራ እሞ፣ ራእሲ፣ "ኣታ ካብዘን ዝነፍራ ዘለዋ ዘጋሩ ሓደ ዶ ዝዕወት ተሳእነ?" ክብሉ ተዛረቡ። ንጉሰ ንዘረባ ራእሲ ሰሚዑ ሰናድሩ ኣመዓራርዩ፣ ካብተን ኣብ ሰማይ ዝበራ ዝነበራ ዘጋሩ ተኲሱ ሓንቲ ኣውደቐ። እቲ ምውዳቕ ዘይኮነ ግን ነታ ዝሃረማ ዛግራ ኣብ መሬት ከይወደቐት ቆሊቡ ብኻራ ኣኸስቲኑ ኣብ ቅድሚኦም ምቕራቡ እዩ እቲ ዘገርም። ብትብዓቱን ብቕዓቱን ዝተደነቑ ራእሲ ንንጉሰ ኣዝዮም ፈተውዎ እሞ ትብለጽ እትበሃል ጓሎም ኣሕጸይዎን ኣመርዓውዎን። ራእሲ ንባዕሎም ጨካንን ተባዕን ስለ ዝነበሩ፣ ከም ናቶም ትብዓትን ድፍረትን ዘለዎ ሰብ ብምርካቦም፣ ከም ሓደ ጽቡቕ ዕድል እዮም ቆጺሮሞ። ንጉሰ ንትብለጽ ጓል ራእሲ ተመርዕዩ፣ ኣብ ቤት እንዳ ራእሲ ክቕመጥ ጀመረ። ሓደ መዓልቲ ይብሉ ኣዘንተውቲ፣ ምስ ትብለጽ ሰበይቱ ብገለ ነገር ይጓራፈጥ እሞ፣ ኣብ ቅድሚ ኣዲኣን ኣቦኣን ጉንዲ እዝና ጸፍዓ። ኣደ ወይዘሮ ትብለጽ ብተግባር ንጉሰ ሰንቢደን ናይ ነገር ወላዲት ኮይንወን እውን ንራእሲ ኣምሪረን ተዛረብኦም። ንጉሰ ልዕሊ ዓቐን ዝኸደ ድፍረት ስለ ዝነበሮ ደኣ እምበር፣ ሰበይቲ ኣብ ቅድሚ ወለዳ ክትህረም ብፍጹም ካብ ስርዓት ዝወጸ ምዃኑ ማንም ዝፈልጦ ሓቂ እዩ። ራእሲ ወልደሚካኤል ንጉሰ ዝፈጸሞ በደል ከም ወላዲ ክስምዖም ዝኽእል እኳ እንተነበረ፣ ናይ ኣቦሓጎታቶም ዛንታ ማለት ዛንታ ደግያት ሃብስሉስ ስለ ዝፈልጡ ግን፣ ማለት ከምቲ ደግያት ሃብስሉስ ኣብ ልዕሊ በዓልቲ ቤቱ ዝፈጸምዎ በደል ብሃጸይ ፋሲል ምሕረት ዝተገብረሎም፣ ራእሲ እውን ኣብ ልዕሊ ንጉሰ ዝኾነ ስጉምቲ ክወስዱ ኣይመረጹን። ንጉሰ ቅድሚ ካብ ዓዲ ወጺኡ ምስ ራእሲ ወልደሚካኤል ምኽታቡ፣ ወለዱ ካብ ንዕልቶ ዝበሃል ዓዲ ምስሉ ጓል ዓላዊ እትበሃል ኣምጺኦምሉ ተመርዕዩ ነይሩ እዩ። እንተኾነ፣ ብዝገብሮ ዝነበረ ባእስን ዕግርግርን ዝሰግኡ ወለዲ፣ ኣብ ዘይደምና ከየእትወና ጓልና ፍትሓልና ስለ ዝበልዎ፣ ተፋቲሑ እዩ ነይሩ። ምስሉ ድሕሪ ምፍትሓ፣ ኣቦይ ካሕሳይ ዝተባህሉ በዓል ዓዲ ሓርገጽ ተመርዐዋ እሞ፣ ወለደትን ዘፈረትን። እምበኣር ኩነታት ንጉሰ እናበርትዐን እናሓየለን ስለ ዝመጸ፣ ራእሲ ወልደሚካኤል ንንጉሰ ደግያት ዝብል መዓርግ ሂቦም፣ "ኪድ ዓዲ ኣቦኻ ኣመሓድር" ብምባል፣ ዓቀይቶት ኣሰንዮም ንዓዱ ኣፋነውዎ። ደግያት ንጉሰ ሰበይቱን ሰራዊቱን ሒዙ ካብ ምድሪ ሓማሴን ተበጊሱ ናብታ መበቆል ዓዱ ሕረት እትበሃል ዓዲ ከይዱ፣ ብፍላይ ድማ ኣብ ሓበቆለ እትበሃል ቦታ ንንውሕ ዝበለ ግዜ ተቐመጠ። መብዛሕትኦም ሰራዊቱ ድማ ሰብ ሓማሴንን ሰራየን ነበሩ። ኣብቲ ቦታ ኮይኑ ኸኣ ሓድሽ ግዝኣት ጀመረ። ደግያት ንጉሰ ኣብ ልቡ ዝነበረ ሕራነን ቅርሕንትን ስለ ዘይወጻሉ፣ ንዓዲ ኣቦኡ ግብሪ ገብሩ እናበለ ወግሐ ጸብሐ ኣሸገሮም። "ልዕለይ መን ኣሎ? ብጀካይ ካልእ ሽሞኛ ኣይፈልጥን እየ" እናበለ ኸኣ ቀንዲ ጽልኡ ምስቶም ካብ ጎንደር ተሸይሞም ዝመጹ ሽሞኛታት ኮነ። ናብ ኩሉ ከባቢታት እናኸደ ኸኣ ሓይሉን ትብዓቱን ከርእዮም ጀመረ። ግዝኣት ንጉሰ ዝበርትዖም እንዳቦኡ ብተደጋጋሚ ኣኼባታት እናካየዱ ዝወረዶም ጸገም ብኸመይ ከም ዝፈትሕዎ ክማኸሩ ግድን ኮነ። ካብ ዕለታት ሓደ መዓልቲ ኸኣ ዓበይቲ ዓዲ ብዝመኸርዎ ምኽሪ ናብ ንጉሰ መልእኽተኛ ሰደዱሉ። ልኡኽ እንዳ ንጉስ ነይሓፍር ከም ዝበሃል፣ መልእኽተኛ ትኽ ኢሉ ናብ ደንበ ደግያት ንጉሰ ኣትዩ፣ "ዓገብ ትገብር ኣለኻ፣ ባዕልና ቆጽሊ ከነውድቐልካ፣ ግደፍ እንዳቦኻ ኣይተዋርድ ይብሉኻ ኣለዩ፣ ጎይታይ" ክብል መልእኽቱ ኣብጽሐ። ንጉሰ ግን፣ "እታ ትመጽእ ትምጻእ፣ ወይ ኣነ ወይ ንስኻትኩም በሎም" ብምባል ኣይፋል በለ። ወለዱ እውን እንተኾኑ፣ "ንጉሰ ወደይ ግደፍ፣ ኣብ እንዳቦኻ ከምዚ ይግበርን" ካብ ምባል ዓዲ ይወዓሉን። እንተኾነ ሰማዒ እዝኒ ይረኸቡን። እንዳቦኡ ሓንቲ ካብተን ዝሰድሉ ዝነበሩ መልእኽትታት፣ "ባዕልና ቆጽሊ ከነውድቐልካ፣ ግደፍ ናብ ህዝቢ ቅረብ" ትብል እያ ነይራ። ደግያት ንጉሰ ግን፣ "ባዕለይ ዘምጻእኽዎ ስልጣን መን ሃብትን ከላእትን ገይሩኩም?" ብምባል ክሰምዖም ኣይከኣለን። ከምቲ ኣቐዲሙ ዝተገልጸ፣ ኣብቲ ከባቢ ዝነብሩ ዝነበሩ ሕብረተሰባት የነባብረና እዩ ዝብልዎ ሰብ ብምርጫ እዮም ዝሸምዎ ዝነበሩ። ደግያት ንጉሰ ከምቲ ዝኾነ ሽፍታ ዝገብሮ፣ ንሰራዊቱ ዝኸውን ቀለብ ዘሚቱ የምጽእ ነይሩ እዩ። ቀለብ ሰራዊቱ ስለ ዝተሸገረ ኸኣ፣ ኣብ ደብሩ ኣቡነ ዮናስ ዝነበረ እኽሊ ዘሚቱ ከም ዝወሰዶ ይዝንቶ። ብጀካ እኽሊ ግን ካልእ ነገር ኣይወሰደን። ብድሕሪ እዚኦም እምበኣር ዓዲ ኣቦኡ ተኣኪቦም፣ "ንታቦት ዘይነሓፈ ድሕሪ ደጊም ንጽበዮ የብልናን" ብምባል፣ ኣብ ምሕማስ ዝበሃል ቦታ ኣብ ትሕቲ ዓባይ መመን ኮይኖም ዋዕላ ብምግባር ንኽተት ጸውዑ። መልእኽተኛ ሰዲዶም ድማ መዓልቲ ቆጺሮም ንኹናት ጸውዕዎ። ደግያት ንጉሰ ነቲ ብዓዲ ኣቦኡ ዝተወስደ ስጉምቲ ብዘይ ዝኾነ ዕጢ ምጣጣይ ተቐበሎ። ደግያት ንጉሰ ነቲ ውግእ ኣብቲ ካብ ዝባን ዳንዴር ንሰጣሕ ዘብል ዘሎ ክሳድ ቁርዖ ዝበሃል መሬት ክጅምር እዩ መሪጹ። ህዝቢ ሆ እናበለ ነቲ ዘይኣመነሉ በዓል ስልጣን ከጥፍእ ከተተ። ኣብቲ ውግእ ወላዲኡ ከንቲባ እልፉ ከይተረፉ ኣንጻር ወዶም ተሰሊፎም ከም ዝተዋግኡ እዩ ዝዝንቶ። ትብዓትን ትምክሕትን ደግያት ንጉሰ ክምህ ኣይበለን። እኳ ደኣ ብውሕሉል ኣተዃኹስኡ ተመልከተለይ እናበለ ኣቦታቱ ከውድቕ ጀመረ። ውግእ ካብ ክሳድ ቆርዖ ናብ ከባቢ ኣምሃራ ዝበሃል ቦታ ቀጸለ። ኣብኡ እውን ሓያል ውግእ ተኻየደ። እቶም ኣብ ጎኑ ዝነበሩ ሰራዊት ኸኣ፣ "እንታይ ኣእተወና? ኣብ ዘይንታይና ኲናት ህይወትና ነጥፍእ?" ብምባል ዳርጋ መብዛሕትኦም ገዲፎሞ ኸዱ። በዚ ኸኣ ሓይሊ ንጉሰ እናተዳኸመ ኸደ። ኩናት ካብ ኣምሃራ ንጓቋት ዝበሃል ቦታ ኣምርሐ። ዓዲ ኣቦኡ ኸኣ እግሩ እግሩ እናሰዓቡ መለሳ ኸልእዎ። እታ ንሕስያ ዘይነበራ ሰናድሩ ብኹትር ረስኒ ዓኪሳ ጠጠው ክትብል ተገደደት። ደግያት ንጉሰ ኩነታት ኣዝዩ ስለ ዝጸዓቖ ነቲ ኩናት ገዲፉ ከምልጥ ወሰነ። ንኩነታቱ ዝተዓዘቡ ወላዲኡ ከንቲባ እልፉ ግን፣ "ንጉሰ ወደይ" ኢሎም ብምጽዋዕ፣ "ገበረ እምበር ነበረ ዝበሃል እኮ የለን፣ ናበይ ትኸይድ ኣለኻ?" ክብሉ ውግእ ንኽቕጽል ጸውዕዎ። ምኽንያቱ ብድሕሪ እዚ ኩሉ ህልቂት ብወዶም ክሕተቱን ክሳቐዩን ኣይደለዩን። ወይ ንሱ ክስዕር ወይ እንዳቦኡ ክስዕር እዩ ነይሩ ምርጫኦም። ደግያት ንጉሰ ነባህላ ወላዲኡ ምስ ሰምዐ ንድሕሪት ግምጥል ኢሉ በታ ነንበሳ ዝቐተለላ ሴፍ ገይሩ ኢድ ብኢድ ክጉይሖም ጀመረ። እንተኾነ ግን ኣብ መወዳእታስ ክሰልጦ ኣይከኣለን። ድሕሪ ነዊሕን ኣድካምን ውግእ ኣብ መትከሉ ኣብ ጓቓት ዝበሃል ቦታ ዓረፈ። ደግያት ንጉሰ ውላድ ከም ዘይገደፈ እዩ ዝፍለጥ። እንተኾነ ኣብዚ ቀረባ እዋን ካብ ደግያት ንጉሰ ብጓል ንውለድ ኢና ዝብሉ መጺኦሞም ከም ዝነበሩ ኣዘንተውቲ ደቂ ዓዲ ይገልጹ። እምበኣር ብድሕሪ ዕረፍቲ ደግያት ንጉሰ ሓደ ኣዝማሪ ነቲ ዝነበረ ኩነታት ኣመልኪቱ ከምዚ ክብል ኣዝመረ። ንጉሰ፣ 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 ወዲ ኳዕቲት ወዲ እንዳስላሰ፣ ወዲ ኳዕቲት ወዲ ምሕማሰ፣ ኣቦ ብራሽ ሓውኺ ስላሰ፣ ሽርባኻ ሓመድ ደለበሰ፣ ምስ መከተ ገጹ ዘይመለሰ፣ ንጉሰ እኳ ዝሃብዎ ልባሰ፣ ምስ ዘመተ ደብሪ ኣብኖ የናሰ፣ ሽዑ እንድዩ ስልጣኑ ዝፈረሰ። ንጉሰ፣ ዋይ ንጉሰ፣ ረኣያ በል ዝዓለም ብላሸ። ደጉዛይ ተኣኪቦም ናብ ንጉሰ ኸዱ። ሓረድዎ ከምኡ ይተሓረዱ። ቀጢን ኣምዑት ውላድ ጤለበዱ። ሰላልዖም ከም ዳጉሻ በዱ። ገበሮም ብምርኩስ ክኸዱ። ከም ኣንበሳ ዝኸይድ ኣንጓዕዲዱ። ከም ንጉሰ ኣበይ ከይወልዱ። ተኣኪቦም ውላዶም ዝሓርዱ። ንጉሰ፣ ዋይ ንጉሰ፣ ረኣያ በል ዝዓለም ብላሸ። ንጉሰ፣ ንጉሰ፣ ንጉሰ ወዲ እልፉ፣ ጉራዴኻ ክልተ ዝኣፉ፣ ጠበንጃኻ ክልተ ዝኣፉ፣ ጭማራኻ ክልተ ዝኣፉ፣ ሽርበኻ ብሩር መጣልፉ፣ ውሒድ እምበር እንታይ ከገዲፉ፣ ስብእነትካስ ኣኺሉ ተሪፉ። ንጉሰ፣ ዋይ ንጉሰ፣ ረኣያ በል ዝዓለም ብላሸ። ንማይ ጻዕዳ ኣበልካዮም ሓደ፣ ዓደፈርቲ ኣበልካዮም ሓደ፣ ንገንበባ ኣበልካዮም ሓደ፣ ንሃዳድም ኣበልካዮም ሓደ፣ ንጨዓሎ ኣበልካዮም ሓደ፣ ንእገላ ኣበልካዮም ሓደ፣ ንማይዝጊ ኣበልካዮም ሓደ፣ ንመጽሐ ኣበልካዮም ሓደ። ከም ኣንበሳ ትኸይድ ዒንደ ዒንደ፣ ወድኖ ዘይብልካ ዘይጉራደ፣ ጉራዴኻ ብደም ሰብ ዝላደ፣ ኮኸብ ሰማይ ብዝጊ ዝወረደ። ንጉሰ ወይ ንጉሰ፣ ረኣያ በል ዝዓለም ብላሸ፣ እንክዘምታ ንቕነ ሓያላ፣ ብሒደነ ባሩድ ብበለላ፣ ብሓደ ሰናድር ተዳሂላ፣ ኣኪባ ሂባቶ ላማ ጤላ። ንጉሰ ዋይ ንጉሰ፣ ረኣያ በል ዝዓለም ብላሸ። ንጉሰ፣ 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 ወዲ እልፉ ወዲ እምቤተ ሓጎሳ፣ ዘይትተሓዝ ዝራብዕ ኣንበሳ። ጠመንጃኻ ክልተ ማሕረሻ፣ ሰናድርካ ክልተ ማሕረሻ፣ ጉራዴኻ ክልተ መልሓሳ። ዕጽድ ወዓልካዮም ከም ዳጉሻ፣ ቀተሉኻ ጓሳ ወዲ ጓሳ። ንጉሰ ዋይ ንጉሰ፣ ረኣያ በል ዝዓለም ብላሸ። እኖ ንጉሰ እኖና ይኹና፣ ወደን ይመውት ንሰን ይቑነና። ኣቦ ንጉሰ ኣቦና ይኹኑ፣ ወደም ይሕረድ ንሶም ይጉትኑ። ንጉሰ ዋይ ንጉሰ፣ ረኣያ ዝዓለም ብላሸ። ማዕዶ ሩባ ረኣያ ረኣያ፣ ኣደራሽካ ወሪስዋ ምጉያ። ኣታ ዓሻ ጎበዝ ጥራይ ጉያ። ንጉሰ ዋይ ንጉሰ፣ ረኣያ በል ዝዓለም ብላሸ። ንዓና ኢሎም ከይማልእዎ፣ ኣብ በረኻ በይኑ ሓደግዎ። ኣቃትላ ተመን ቀተልዎ። ንጉሰ ዋይ ንጉሰ፣ ረኣያ በል ዝዓለም ብላሸ። በርብሩ ሽላባ በርብሩ፣ 50 ተሪፈን ኣብ ዝናሩ፣ 60 ተሪፈን ኣብ ዝናሩ፣ ከም ጠረሰን ጠሪስዎም ነይሩ። ይኣኽለካ ኢላቶ ሰናድሩ፣ ቀተሉኻ ዶ ጠባሕ ተዓባሩ። ንጉሰ ዋይ ንጉሰ፣ ረኣያ በል ዝዓለም ብላሸ። በርብሪ ሽላባ በርብሪ፣ ቀተሉኻ ነዞም ፈጋእቲ ድጉሪ። ህድማ ዶ መሲሉካ ወርድ ንቁልቁሊ፣ ኣንታ ዓሻ ዓለም ቁሩጽ በሊ። ንጉሰ ዋይ ንጉሰ፣ ረኣያ በል እዛ ዓለም ብላሸ። ንጉሴ ዓይኖመ ዓይኖመ፣ እንዳ ኣቦኻ እምብዛ ደፊርካዮመ። ክቐትሉኻ ኣይሓቆም እንድዮመ፣ ክጸልኡኻ ኣይሓቆም እንድዮመ። ካዕቢ መዓር ኢልካ ኣዚዝካዮመ፣ ሓርቢ ጸባ ኢልካ ኣዚዝካዮመ። ንጉሴ ዋይ ንጉሴ፣ ረኣያ በል እዛ ዓለም ብላሸ። ኣንታ ዞም ደጉዛይ ዞም ዓያሹ፣ ሃባ ሰጋር ኢሎም ከይገሹ፣ ሃባ መዓር ኢሎም ከይምይሱ፣ ሃባ ጮማ ኢሎም ከይጠብሱ፣ ሃባ ተስታይ ኢሎም ከይሓርሱ፣ ሃባ ቅጭን ኢሎም ከይለብሱ፣ ባይትኦም ዓሚሮም ከይነግሱ፣ ተኣኪቦም እምባኦም ዘፍርሱ፣ ዘይእምባኦም እምባ መን ፈሪሱ፣ ዘይጣሽኦም ጣሻ መን ባህሲሱ። ንጉሰ ዋይ ንጉሰ፣ ረኣያ እዛ ዓለም ብላሸ። ጮማኡ ዝበላዕኹም ተሓነቑ፣ ጠጁ ዝሰተኹም ተሰርነቑ፣ ጋቢኡ ዝተኸደንኩም ኣይትሙቑ፣ ፈረሱ ዝሰረርኩም ካብኡ ደቑ፣ ጅግና ዶ ይጠፍእ ኣብ ምማቑ። ንጉሰ ዋይ ንጉሰ፣ ረኣያ በል እዛ ዓለም ብላሸ። ወዲ ነብሪ ሕለፍ ተመላለስ፣ ወዲ ኣንበሳ ሕለፍ ተመላለስ፣ ወዲ ሓርማዝ ሕለፍ ተመላለስ፣ ነጋዳይ ሕለፍ ተመላለስ፣ ሓረስታይ ሕለፍ ተመላለስ። ንጉሰ መይቱ ድሕሪ ሕጂ ዶ ከይምለስ? ኣይተ እልፉ ዝዓሻ ፈረስ፣ ወዲ ገዲፉ ንደሓር ዝምለስ። ሓደ ሰብኣይ ምስ ክንደይ ክቃለስ፣ ቀተልዎ ኣቃትላ መፍለስ። ንጉሰ ዋይ ንጉሰ፣ ረኣያ በል እዛ ዓለም ብላሸ። እምባኤ በሎም ማይ ጉነጽን፣ ጨዓይ በሎም ማይ ርገጽን፣ ዕረየ በሎም ማይ ምወጽን፣ ከውሒየ በሎም ማይ ፍለጽን። እንዳቦኻ ነጋሪት ዘማሕጽን፣ እንዳዴኻ ማዕጾን መረገጽን። ንጉሰ ዋይ ንጉሰ፣ ረኣያ በል እዛ ዓለም ብላሸ። ንጉሰ ወዲ ወልዱ ፈለጋ፣ ጠበንጃኻ ወሪዱ ዕዳጋ፣ ሰናድርካ ወሪዱ ዕዳጋ፣ ኣምበላይ ፈረስካ ወሪዱ ዕዳጋ፣ ጉራዴኻ ወሪዱ ዕዳጋ፣ የብክ እምበር የውጽእ ዶ ዋጋ። ንጉሰ ዋይ ንጉሰ፣ ረኣያ በል እዛ ዓለም ብላሸ። ንጉሰ በዚ ናትካ ሞያ፣ ጓል እኖኻ ክትበኪ ምሕጋያ፣ እንተ ሰበይትኻ ዘይሞተ ሰብኣያ። ንጉሰ ዋይ ንጉሰ፣ ረኣያ በል እዛ ዓለም ብላሸ። ምስ ንጉሰ ዝወዓለ ደሎ፣ እወ ኣነ ዝወዓልኩ ናብኡ። ኣብ ምንታይ ኸ ታውቅዑ? ኣብ ዝባኑ እያ ኣብ እንጉድዑ። ሓሲኻ ኢኻ ኣይወዓልካን ናብኡ። ጥይትካ እንደንሆ ብምልኡ። ንጉሰ ዋይ ንጉሰ፣ ረኣያ በል እዛ ዓለም ብላሸ። ምስ ንጉሰ ዝወዓለ ደሎ፣ እወ ኣነ ዝወዓልኩ ናብኡ። ኣብ ምንታይ ኸ ታው ትውቅዑ? ኣብ ቡርክያ ኣብ ፈርሲ ዳንጉኡ። ሓሲኻ ኢኻ ኣይወዓልካን ናብኡ። ዝናርካ ደንሆ ብምልኡ። ንጉሰ ዋይ ንጉሰ፣ ረኣያ በል እዛ ዓለም ብላሸ። ምስ ንጉሰ ዝወዓለ ደሎ፣ እወ ኣነ ዝወዓልኩ ናብኡ። ኣብ ምንታይ ኸ እታ ትውቅዑ? ኣብ ቅድሚኡ ድያ ነይራ ኣብ ግንባሩ? ኣብ ቅድሚኡ እያ ነይራ ኣብ ግንባሩ። ኣማን ብኣማን ዝወዓልካ ናብኡ። ዝናርካ እንደንሆ ተወዲኡ። ንጉሰ ዋይ ንጉሰ፣ ረኣያ በል እዛ ዓለም ብላሸ። እምበኣር ዛንታ ደግያት ንጉሰ ወዲ እልፉ ከምዚ ክግለጽ ጸንሐ ኮይኑ፣ ብትብዓቱን ትምክሕቱን። እምበኣር ዛንታ ደግያት ንጉሰ ወዲ እልፉ ከምዚ ክግለጽ ጸንሐ ኮይኑ፣ ብትብዓቱን ትምክሕቱን መዋዳድርቲ ዘይነበሮ ተባዕ ተዋግኣይ ብምንባሩ፣ እቲ እናተሸራረፈን እናጎረፈን ካብ ወለዶ ናብ ወለዶ ክመሓላለፍ ዝጸንሐ ታሪኹ ክበርሃልና ይኽእል። ብኻልእ ሸነኽ እንተርኢናዮ ድማ፣ ኣብቲ ዘመንቲ ዝነብሩ ዝነበሩ ሕብረተሰብ ከነባብሮም ወይ ክመርሖም ዝኽእል መራሒ ብምርጫ ዝመረጽዎ ደኣ እምበር፣ ብሓይሉ ኣብ ስልጣን ዝተሰቕለ ሰብ ይቕበሉ ከም ዘይነበሩ ካብዚ ዛንታ እዚ ክንርዳእ ንኽእል። ደግያት ንጉሰ እምበኣር ካብታ ዝወደቐላ ዓዲ ጓቋት ዝተባህለ፣ ደግያት ንጉሰ እምበኣር ኣብታ ዝወደቐላ ጓቋት ዝተባህለት ቦታ ንነዊሕ ዓመታት ተቐቢሩ ድሕሪ ምጽናሕ፣ ብዕለት 31 ወርሒ 1 2010 ዓመተ ምህረት ኣስከሬኑ ተፋሒሩ ናብ መበቆል ዓዱ ማዕዶ ሩባ ተወሲዱ ብኽብሪ ተቐቢሩ እዩ። ሰላም ተኸታተልቲ መደብ ሞዛይክ ባህሊ፣ መኮነን ተስፋዬ ከመይ ትቕንዩ? ንሎሚ ከበባን ጸረ ከበባን ኣብ ሓላይ ዘርእስቱ ዶክተር ኣባ ይስሓቅ ገብረ የሱስ ብዛዕባ ጅግና ደግያት ባህታ ሓጎስ ዝጸሓፍዎ እሞ ኣብታ ናይ መጨረሽታ መጽሓፎም መደረታት ዘስፈርዎ እየ ሒዘልኩም ቀሪበ ዘለኹ። እዚ ጽሑፍ ከም ዘለዎ ናይ ዶክተር ኣባ ይስሓቅ ኮይኑ ንሰቋር ባሕሮ ዝተገብረ ማሰን መልቀስን ግን ካብ መጽሓፍ እዝኒ መሰታ ቀዳሞት ተወኪሰ ናብዚ ዘእተኾ ከም ዝኾነ ክሕብር እፈቱ። ሰናይ ምክትታል። ከበባን ጸረ ከበባን ኣብ ሓላይ። ጸሓፊ ዶክተር ኣባ ይስሓቅ ገብረ የሱስ። ጣልያን ንሰገነይቲ ዝሓዝሉ ሰዓታት ኣጋ ፍርቂ መዓልቲ ኣቢሉ ነበረ። ካብ 1 ሰዓት ንላዕሊ ኸይደንጎዩ ኸዓ ነቲ ኣብ ዕርዲ ሓላይ ብሰራዊት ደግያት ባህታ ተኸቢቡ ዝነበረ ትልንቲ ካስታለሲ ካብ ምምራኽ ምእንቲ ኸድሕኑ ንሓላይ ገጾም ጉዕዞኦም ኣቕንዑ። ጉዕዞ ሰራዊት ጣልያን ንሓላይ ብኽልተ መስመር ነበረ። ሀ መስመር ማይ ሰራው ሩባ ሩባ ብስንጭሮ ዓምበር ንደቡብ ምብራቕ ሓላይ፣ ለ ብመናሃባይ ማይ ሓራሳት ክሳድ ገረይ ንላዕሊ ሓላይ፣ ሰሜን ምዕራብ ሓላይ። ደግያት ባህታ ንሓላይ ሒዙ ትልንቲ ሳንጎነቲ እውን ኣብ ኢዱ እኳ እንተነበረ፣ ነቲ ኣብ ዕርዲ ሓላይ ዝነበረ ትልንቲ ካስታላሲ ግን ከቢብዎ ጥራይ እዩ ዝነበረ። ካብ 250 ቁሩብ ብዝሕ ዝበሉ ሰራዊት ዝነበርዎ ካስታላሲ ከኣ ንደግያት ባህታ ኢዱ ምሃብ ኣበየ። ካስታላሲ ኣቐዲሙ ኣብ ኣኽራናት ብርቃቕ ዓሪዱ ነበረ። ስለ ዘይተኣማመነ ግን ንግሆ ዕለት 18 ካብኡ ወሪዱ ኣብ ዕርዲ ሓላይ ከዝግብ መረጸ። ነቲ ዝርርብ ከኣ ብፍላጥ የናውሖ ነበረ። ደግያት ባህታ ነቲ ብካስታላሲ ተታሒዙ ዝነበረ ዕርዲ ኸበቦ። መጥቃዕቲ እውን ከፈተ። ዕለት ዓርቢ ሰዓት 5 ድሕሪ ቀትሪ ደግያት ባህታ ደምሳስ መጥቃዕቲ ክገብር ኣብ ዝወሰነላ ደቂቕ ብመስመር ላዕላይ ሓላይ ዝተቐልቀለ ቶዞሊ ተኹሲ ኸፈተ። ከምዚ ዝኾነሉ ምኽንያት ኣብቲ ክሳዕ ሎሚ ቀፊር ደግያት ባህታ ዝበሃል ኣብ ጥቓ ክሳድ ገረይ መንጎ ሓላይን መሓረሳትን ዝርከብ ተመዲቦም ዝነበሩ ናይ ደግያት ባህታ ናይ ሓለዋ ኣሃዱ ኣብ ግቡኦም እሙናት ኮይኖም ስለ ዘይተረኽቡ ነበረ። እንተስ ሃዲሞም እንተስ ከዲዖም ግን ርጉጽ ታሪኽ የልቦን። ብመስመር ማይ ሰራው ዓምበርን ብማይ ሓረሳትን ዝመጽእ ሰራዊት ጣልያን ከኣ ተኹሲ ኸፈተ እሞ ወዮም ኣኽቢቦም ዝነበሩ ደግያት ባህታን ሰራዊቶም ተኸቢቦም ተረኽቡ። ካስታላሲ ብባህታ ተኸቢቡ፣ ባህታ ብሰራዊት ጣልያን ተኸቢቡ፣ ብርቱዕ ውግእ ኮነ። ብዙሕ ሰብ ከኣ ረገፈ። ባህታን ሰራዊቱን ካብቲ ኸበባ ንምምላጥ ንሓላይ ገዲፎም ከም ንምዕራብ ብጎቦ ዖና ሓዙ። እቲ ውግእ ኣብ ውሑድ ሰዓታት ተወድአ። ካብ ሞት ዝደሓነ ሰራዊት ደግያት ባህታ ተበታተነ። ገለ 500 ዝኾኑ ንትግራይ ኣበሉ። ብዙሓት ከኣ ብሳሆ ተደጊፎም ኣብ ጫካታት እናኾብለሉ ነቲ ቃልሲ ክቕጽልዎ ፈተኑ። 5 ዓመት ድሕሪ ሞት ደግያት ባህታ ንኣብነት፣ ብ1903 ገና ሰዓብቲ ደግያት ባህታ ንጣልያን ይህውኽዎም ከም ዝነበሩ ዲያርዮ ማርቲኒ ይዛረብ። ንጣልያን ኣትኪለን ብምድጋፈን ተለልየን ብተወቃዕቲ ዝተባርዓ ዓድታት እውን ኣለዋ። ጣልያን ነኮሎግዛይ ክቆጻጸርዋ ዝኸኣሉ ኸኣ ንትግራዋይ ደግያት ፋንታን ንሓደ ካልእ ኤርትራዊ ደግያትን ዕጡቓትን ጻዕዳ ወረቐትን ብምሃብ ጥራይ ነበረ። መላእ ዕጡቕ ሳሆ እውን ኣብቲ ናይ ማህዮ መጻወድያ ስለ ዝኣተወ። መርገም ኣብ ዘይበትኡ ሓደ ኸ ኣንጻር ክንደይ። ሰራዊት ቶዘል እምበኣር ንሓላይ ተቋጻጺሮም ካስታላሲ ኣድሓንዎ። እቲ ኣብ ኢድ ደግያት ባህታ ዝነበረ እሞ፣ ደግያት ባህታ ኸኣ መውፅእ ሕርቃኑ እናኸጓስጦ፣ "ባቤነ ባህታ" ምባል እምበር ካልእ ዘይምልሽ ዝነበረ ትልንቲ ሳንጎነቲ እውን ብጥዑዩ ተረኽበ። ሓላይ ብግመ ዓራርቦ ታሕሳስ ተሸፈነት። ካብ ሙሉእ ኣኮሎግዛይን ሰራየን ንኽተት ደግያት ባህታ ተቐቢሉ መጺኡ ዝነበረ ተዋግኣይ ህዝቢ ውዱእ ኩነታት ምስ ረኣየ፣ ሰላሕ ኢሉ ነንዓዱ ተመልሰ። ጣልያን ኣብቲ ዕርዲ ዕረፉ። ብወገን ምዕራብ ናይቲ ዓዲ ማለት ብኸረጅጊ ግራት ጊርሞ ግን ጸጸኒሑ ናይ ሓንቲ ጥይት ተኹሲ ይስማዕ ነበረ። ጠላይን "እንታይ እዩ? በየን እዩ?" ድሕሪ ምባል ንገለ ካብ ሰራዊቶም ኣግፊሖም ክፍትሹ ለኣኹ። እቲ ሰራዊት ብጎቦ ዖና ተዃሊሉ ኣብ ውሽጢ እቲ ግመ ነቲ ፈታሺ ኸበባ ኣጽበቦ። ንወዮ ኣብ መዝገቡ ኮይኑ ንበይኑ ዝትኩስ ዝነበረ ሰብ ዓሳክር ጣልያን ብድሕሪት ኣብታ መዝገብ ተኲሶም ቀተልዎ። ቀሪብካ ርኢ እንተበልካስ፣ እቲ ኣብ መዝገቡ ኮይኑ ንበይኑ ንዕርዲ ገጹ ዝትኩስ ዝነበረ ጅግና፣ ንሱ ብህየቱ ደግያት ባህታ ነበረ። ሃገር ዳርጋ ብምልእታ ንጻውዒቱ ተቐቢላ ኸቲታ መጺኣ ከም ዝነበረት ስለ ዘይፈለጠ፣ ህዝቢ ዝኸድዖ መሲልዎ እናተራገመ ያኢ ዓሪፉ ይብል ኣፋዊ ቅያና። ደግያት ባህታ ናይ ነዊሕ ተመክሮ ውግእ ዘርኣየ ፍሉጥ ተዋግኣይ ክነሱ፣ ኣብ ውግእ ሓላይ ብዘርኣዮ ዘይንቡር ኣገባብ ይንቀፍ እዩ። ዝሓዘ ሒዙ ነቲ ቃልሲ ክቕጽል ኣብ ክንዲ ምፍታን፣ ሰብኣይ ይመውት እምበር ኣይሃድምን ብዝብል ነቲ ካልእ መልክዕ ክሕዝ ተኽእሎ ዝነበሮ ቃልሲ ኮሊፍዎ ዝብሉ ተመራመርቲ እውን ኣይተሳእኑን። እቲ ኣውራ ምኽንያት ኣብያ ደግያት ባህታ። እቲ ኣውራ ምኽንያት ኣብያ ደግያት ባህታ ንመግዛእቲ ኢጣልያ ንጹር ዝኾነ መበቆል ዝነበሮ ውዒሉ ሓዲሩ እውን ዘይተርፍ ዝነበረ እኳ ይኹን እምበር፣ ንጠላይን ክሳዕ ዝርድኦምስ ነዊሕ ደኣ ወሰደ። ጠላይን "ንምድሪ ኣይህቡላን ስድሪ፣ ንርስቲ ይዋግኣላ ኣንስቲ" ዝብል መትከላት ገና ይበጽሕዎን ጥራሕ ዘይኮነስ፣ ወዲ ሓበሻ ምስ ምድሩ ዘለዎ ፍቕርን ምትእስሳርን ክሳዕ ክንደይ ምዃኑ፣ መሬቱን ትንፋሱን ሓንቲ ክብሪ ከም ዘለወን ገና ዘይበጽሕዎ ነበሩ። ከምኡ ስለ ዝኾነ ኸኣ፣ ንወዮ መሬት ከበሳ በብቑሩብ ካብ ኢድ ደቂ ዓዲ ናብ ጸዓዱ ስድራታት ከም ዝሓልፍ ምግባር ዝብል መደቦም ይህወኹሉ ነበሩ እሞ፣ ድሮ ኣብ ሰራየን ሓማሴንን ጥራይ እኳ ዘዝሰብሐን ፍርያም መጋሃጫን ክሳዕ 394,000 ሄክታር ዝኣክል ገቢቶም ነበሩ። ነዚ ኹሉ ዝዕዘብ ዝነበረ ባህታ ፍጹም ኣይተቐበሎን። ናቱ ውሳነ ወሲዱ ኸኣ ብዝዓቕሙ ክጉስጉስ ጀሚሩ ነበረ። ጠላይን ግን እቲ ዝተገበተ መሬት ናይ ኣኮለግዛይ ብዘይምንባሩ ንምኽንያት ኣብያ ደግያት ባህታ ፍጹም ኣይተረድእዎን እሞ፣ ሀ ምስ ትግራይ ስለ ዝተሰማምዐ እዩ፣ ለ ካቶሊክ ሚስዮናውያን ላዛሪስት ምስ ፈረንሳ ስለ ዘሰማምዕዎ እዩ ኣብ ዝብላ ክልተ ጥርጣረታት ጥሒሎም ተረፉ። እታ ቀዳመይቲ ቀልጢፎም ገደፍዋ። በታ ካልኣይቲ መሰረት ግን ንፈረንሳውያን ሚስዮናውያን ላዛሪስት ሰጎግዎም። እንተኾነ ደግያት ባህታ ኣንጻር ጣልያን ምስ ትግራይ ወይ ምስ ፈረንሳ ሽሽታ ከም ዝነበሮ ዝምስክር ጭብጢ ዝበሃል ክሳዕ ሎሚ ኣይተረኽበን። ባህታ ኣባ ጥመር ንግፍዕን መግዛእትን እምለይሉ ምምካት መጀመርታኡ ከም ዘይነበረ ግን ንፈልጥ ኢና። ኣቐዲሙ እውን ዝተጠቕሰ ቅድሚ ጣልያን ዝነበረ ንህዝቢ ኤርትራ ዘጽነተ ሕሱም እዋናት ትግራያዊ ወራራት ባህታ ይኹን ካልኦት ኤርትራውያን ደቂ ካልእ ዞባታትን ኣውራጃታትን ዘዝሓዙ ሒዞም ብተናጸል እናመከቱ ኣብ በረኻታት ኤርትራ ነይሮም እዮም። ጣልያን ንምልእቲ ኤርትራ ብዘይ ገለ ውግእ ዝሓዝዋ ኸኣ ነዚኣቶም ስለ ዝሓዙ ጥራሕ ዘይኮነስ፣ እቲ ዝርካቡ ህዝቢ ኤርትራ ካብ ዘለኣለማዊ ጽንታ ክድሕን ስለ ዝተቐበሎም እውን ነበረ። መግዛእቲ መግዛእቲ እኳ እንተኾነ፣ ናትና ታሪኽ መግዛእትን ናይ ካልኦትን ነንበይኑ እዩ ባህሪኡ። ከምኡ ስለ ዝኾነ ኸኣ፣ ካብቶም ንተጋሩ ኣብ ኤርትራ ዝጸራረጉ ሰራዊት ጣልያን ዳርጋ ፍርቂ ብዘይ መሃያ ብድልየቱ ብረት ዝዓጠቐ ኤርትራዊ ነበረ። ኣብ ድብያ ደጉዓሊ ካብ ዝሃለቑ ሰራዊት ጣልያን እውን እቶም ክልተ ሲሶ ኤርትራውያን ደኣ ነበሩ። ጠላይን ኤርትራ ምስ ተቖጻጸሩ ግን፣ ዝሃብዎን ዝፈረሙሉን ተስፋታቶም ክሒዶም ጠለሙ። ወዮም እምብለይ ዝልማዶም ኤርትራውያን መራሕቲ ኸኣ ፍንጥርያዕ ክብሉ ጀመሩ። ሕጂ እውን ብተናጸልን ስምረት ብዘይብሉን መገዲ። ጣልያን ከኣ ኣዘዘንጊዖም ብስራሕ ምኽንያት እናበሉ ነስመራ ብምጽዋዕ በብሓደ ኣጥፍእዎም። ሽዑ እዩ ኸኣ እቲ ኣቐዲምና ዝረኣናዮ ኣንታ ሎም ዘበንስ ትም ደኣ በል፣ ትም ደኣ በል ዝተባህለ። ብኹሉ ኣውራጃታት ዝነበሩ ኣበይቲ በብሓደ ተቐሪሞም። ከም በዓል ኩዶ ፈላስን ካልእን ዝኣመሰለ ስቡሕ መሬት ተመንዚዑ፣ ንስድራታት ጠላይን ተዋሂቡ ወዘተ። ባህታ ድሕሪ ደጊም ጣልያን ናብኡ ኣቢሎም ምዃኖም፣ ነቶም ዝቐደሙ መቓልስቱ ዝረኸበት ከም ዘይትተርፎ ኳዕ ኢሉ በሪህሉ ነበረ። ነዚ ናይ ሕልፈት ዕድል ስለ ዘይተቐበሎ እዩ ኸኣ ኣባ ጥመር ኣንጻር ጣልያን ክተት ምእዋጅ ዝመረጸ። ካብ 1894 ክሳዕ 1953 ክልተ መቓብር ደግያት ባህታ ኣብ ሓላይ። ጠላይን ኣብቲ ሰፊሕ ጽሑፋቶም ብጩቕ ዘይበሉሉ እኳ እንተኾኑ፣ ነቲ ብኹሉ መኣዝናቱ ገገላቢጡ እናኣዘንተወ መልሚሉ ዘዕበየና ሃገራዊ ኣፋዊ ያታናስ ብዛዕባ ኣብ ልዕሊ ሬሳ ደግያት ባህታ ዝተፈጸመ ግፍዒ እውን ከም ዝስዕብ ገይሩ እዩ ዘዘንትዎ። ሬሳ ደግያት ባህታ ኣብ ኢዶም ዝተቖጻጸሩ ጠላይን ህዝቢ ንምርዓድ ክጥቀሙሉ እኳ እንተወሰኑ ኣይሰለጦምን። ሬሳ ደግያት ባህታ ኣብ ክንዲ ዝቕበር ኣብ ቅድሚ ህዝቢ ኣዛብእ ክገናዘይሉ ክበልዕዎን እሞ ህዝቢ ክርዕድ ምዕንቲ ማይ ደቓ ኣብ ዝተባህለ ሩባ ዕራቑ ኮይኑ ክስጣሕ ኣዘዙ። ሬሳ ደግያት ባህታ ኸኣ ኣብ ማይ ደቓ ተሰጢሑ ቀነየ። ክልተ ሰባት ደቂ ድግሳ፣ ማለት ኣይተ ሰቋር ወዲ ባሕሮን ኣይተ ዑቕባንኪኤል ወዲ ባይሩን ዝበሃሉ ግን መኺሮም ምስጢር ተኣታተዉ እሞ፣ ንሬሳ ደግያት ባህታ ዘሖሖ ኣብ ዝበሃል 1 ኪሎ ሜተር ንሰሜን ካብ ማይ ደቓ ርሒቑ ኣብ ዝርከብ ወሲዶም፣ ኣብ መንጎ ክልተ ግራት ኣብ ዝርከብ ኣንበሳ ደረት ንጋድም ፍሒሮም ቀበርዎ። እቲ ዝተገብረ ንዳሕረዎት ምእንቲ ክንገር ከኣ ናብቲ ምስጢሮም ሓደ ቆልዓ ጸንቢሮም ነበሩ። ኣይተ ሰቋር ንዝኾነ ዝመጽእ ሕቶ ክስከሙ፣ እቶም ክልተ ከኣ ምስጢር ዓቂቦም ተኸዊሎም ክተርፉ ተሰማምዑ። ጣልያን ሬሳ ደግያት ባህታ ብዝብኢ ከይተበልዐ ከም ዝተሰወረ፣ ካብ ሓላይ ንሓድሽ ዓዲ ኣቢሉ ኣብ ዝወስድ ዑና ቆራን ኣብ ዝበሃል ዘፈር መንገዲ ከኣ፣ "ረኣዩኒ ኣብዚኣ ዘለኹ፣ ኢላ እትእውጅ ዘላ ክትመስል፣ ሓንቲ ሓዳስ ዝተነድቀት መቓብር ከም ዘላ፣ ኣብታ መቓብር ኣብ ዝተተኽለት ወርወር ተሰቒላ ኸኣ፣ እታ ኹሉ ዝፈልጣ ቋረ ደግያት ባህታ ከም ባንዴራ ተንበልብል ከም ዘላ ፈለጡ። ሰራዊት ጣልያን ነዚ ሓድሽን በዳህን ህላወ ዝፈለጡ፣ ነቲ መቓብር ፍሒሮም ብዛዕባ ምርግጋጽ ከይተገደሱ ኸኣ፣ ካብ ሕርቃን ዝተላዕለ ስጉምትታት ክወስዱ ጀመሩ። ክሳዕ ሓድሽ ትእዛዝ፣ ህዝቢ ሓላይ ኣብ ገገዝኡ ተዓጽዩ ክጸንሕ፣ ዝኾነት ጥሪት ዋላ ደርሆ ኣብ ደደምባኣ ተዓጽያ ክትጸንሕ፣ ኣብ ባይቶ ዓዲ ብዓውታ ተኣወጀ። እታ ዓዲ ኸኣ ብሰራዊት ተኸበት። ህዝቢ ብዘይፈልጦ ነገር ኣብ ገገዝኡ ተዓጽዩ ረዓደ። ምድሪ ቅትርትር ምስ በለ፣ ንህዝቢ ሓላይ ናብ ቅርዓት ዓዲ ዝዕድም ሓድሽ ናይ ጣልያን ኣዋጅ ተኣወጀ። እቲ ህዝቢ ብሰራዊት ተኸቢቡ ኣብ ቅርዓት ምስ ተኣከበ፣ ጣልያን ዕጥቆምን ብረቶምን እናዋጣወጡ፣ "መን እዩ ንደጊያት ባህታ ዝቐበረ?" ክብሉ ሓተቱ። "ወይ ንገሩ ወይ ከኣ ንኹልኹም ኣብዛ ዘለኹማ ከነጥፍኣኩም ኢና" ብዘስምዕ መገዲ። "መን እዩ ንደጊያት ባህታ ዝቐበረ?" ዝብል ናይ ጠላይን ሕቶ ዝተደግመ እንተተደግመ ግን ብሕም ዝብል ኣይተረኽበን። ጣልያን ገለ ክፍጽሙ ክዋጣወጡ ቅድሚ ገለ ደቓይቕ ግን ብሃንደበት፣ "ንደጊያት ባህታ ዝቐበርኩ ኣነ እየ። ኣነ ንደጊያት ባህታ ቀቢረ። እንሆ ዝደለኹም ግበሩኒ" ዝብል ድምጺ ሓደ ሰብ ተሰምዐ። ጠላይን ተገረሙ። "ንስኻ ሰቋር ባሕሮ፣ ንስኻ ንባህታ ቀቢርካዮ? ከመይ ጌርካ ከምኡ ጌርካ? ወይልኡ ዝቐበሮ ኢልና ከም ዝኣዘዝና ዶ ትፈልጥ ኣይነበርካን?" ኣይተ ሰቋር ወዲ ባሕሮ፣ ብልምዲ ሰቋር ባሕሮ፣ ጎይታይ ስለ ዝኾነ፣ ምስኡ ንነዊሕ ዝበላዕኹን ዝሰተኹን፣ ሕጂ ዶ ኣብ ምቕባሩ ክጠልሞ ኢለ ቀቢረዮ ክብል መለሸ። ጠላይን፣ "ምስ መን ኮይንካ ቀቢርካዮ?" ዝብል ሕቶ ከም ዝሓተቱ ዘዘንቱ ቅያ የልቦን። ያታ ደጋጊሙ ከም ዘዘንትዎ ኸኣ፣ ንጣልያን ትግድሶም ዝነበረት ህዝቢ ምሓዝ ነበረ። ንሰራዊቶም ከምዚ በልዎም፣ "እሙን ተኸታሊ ማለት ትርእይዎ ደለኹም? ከምዚ እዩ፣ ከም ሰቋር ባሕሮ። ንሰቋር ወዲ ባሕሮ ኸኣ፣ ንኣና እውን በታ እምነትካ ከምኡ ጌርካ ከተገልግለና ኢኻ ማለት እዩ" ብምባል ስጉምቲ ወሰዱሎምን። በንጻሩ ደቂ ኣይተ ሰቋር ናይ ግዜ ጣልያን ከንቲባታትን ምስሌነታትን ንፈልጥ። ኣቶ ዕንዳይ ወዲ በኺት በዓል ኣኽሩር ኣብ ሓደ መርዓ ንሰቋር ባሕሮ ምስ ረኣይዎም፣ "ዝባን ሓላይ ያሻዓሎ ሃዳናይ፣ ወዲ ባሕሮ ንኹሉ ዓማማይ፣ ኩልኹም ከ ትሓምዩ ዶ ኸማይ?" በሉ። ኣብ ቀብሪ ሰቋር ባሕሮ ዝተባህለ ወዮ እውን ኣሎ። ሰቋር ባሕሮ ኣብ ባሕሪ ሓሚሞም ምስ ሞቱ፣ ወዶም ኣባ ያለው መኪና ገይሮም ኣምጽእዎም። ኣብ ናይ ኦርቶዶክስ ቤተክርስትያን ድግሳ እንዳ ማርያም ከኣ ተቐብሩ። እታ መልቀስ፣ "ቀይሕ ዓይኒ ከም ኣንበሳ ሃብቶ፣ እቶንዶ ብሓምቦኻ እቶ፣ ነቲ ቅርዓት እኳ ክትሰናበቶ፣ እቶንዶ ጎይታ ናይ መርፋዕቶ፣ እቶንዶ ጎይታ ናይ ውሻጠ፣ ሓደ ሰብኣይ ይመስሎ ዘይፈለጠ፣ ሓደ ሰብኣይ ከኣ ኣሎ ዝዝክሮ፣ ሰቋሪ ሰቋር ወዲ ባሕሮ፣ ዝባን ሰብኣይ ዝሃርም ከም ከበሮ፣ ኣሽንኳይ ሰብስ ዑፍ እኳ ትነግሮ።" ናይ ዖና ቆራን መቓብር ደግያት ባህታ ዘርከብናላን እዚ ሕጂ ዘሎ ወለዶ ዝፈልጣን እያ። ካልኣይቲ መቓብር ደግያት ባህታ ኣብ ሓላይ ኣላ ኢሉ ዝሓስብ ግን ሓደ እኳ ኣይነበረን። ሰዓቶም ኣኺላ ጣልያን ሓሊፎም፣ እንግሊዝ ከኣ መጺኡ። ድሕሪኡ ፈደረሽን ኮይኑ ሃይለ ስላሴ መጺኡ። 1953 ሃይለ ስላሴ ንልቢ ህዝቢ ንምኽሳብን ነቲ ዝሓለፈ ኣንጻር ኢትዮጵያን ጣልያንን ዝነበረ ቃልስታት ኢትዮጵያውነት ንምልባስን ንደጊያት ባህታ ከተስክሮ እያ እየ በለ። ተስካር ኣብ ሰገነይቲ ክግበር ዳርጋ ካብ ሙሉእ ኤርትራ ህያብ ዝተዋህባ፣ ገሊኦም 50 ይብሉ፣ ገሊኦም ከኣ 100 እየን ይብሉ፣ ብዙሓት ከብቲ ተሓርዳ። ኣስከሬን ደጊያት ባህታ ዘምጽኡ ንሓላይ ዝተላእኹ ሽማግለታት ናብ መቓብር ዖና ቀራን ተመሪሖም። ፍሒርካ እንተረኣኻስ፣ ይትረፍዶ ኣስከሬንስ ጉድጓድ እኳ ዘይብሉ መቓብር ዝተጨቁለ ኣእማን ጥራይ። ሚስጥሩ ንምርካብ ከም ብሓድሽ ዝርርብ ምስ ዓበይቲ ሓላይ። መን ኣሎ ዝሸምገለ ምስ ተባህለ፣ ኣዒንቶም ክጠልሞም ቀሪቡ ዓዲ ውዒል ኮይኖም ናብ ዝነበሩ ናብ ብላታ ብርሃነ እማን ተመርሑ። ብላታ ብርሃነ እማን እሞ መን እዩ? ብላታ ብርሃነ እማን እምበኣር ካልእ ዘይኮነስ፣ ወዮ ብ1894 ደግያት ባህታ ክቕበሩ ከለዉ ዝተዓዘበ ቆልዓ እዩ እምበር ካልእ ኣይኮነን። ብላታ ብርሃነ፣ "ንኺድ ንዝሕሖ ምርሑኒ" በሉ። ኣብ ዝሕሖ ብላታ ብርሃነ ኣብ እግሪ ሓደ ኣንበሳ ደረት በታ ምርኩሶም ኳሕ ኳሕ እናበሉ፣ "ኣብዚኣ በሉ ኳዓቱ" በሉ። ኩዒትካ እንተገደፍካስ፣ እቲ ብዘይ ሰሓት መዛርዑን ፍሉጥ መሸከሉን ዝልለ ኣዕጽምቲ ደግያት ባህታ፣ ምልክታት ናብቲ ኣብ ቀይሕ ሓመድ ዝተቐየረ ብርቕርቕ ዝብል ንመግነዚ ዘገልገለ ቋረ ከይተረፈ። ኣስከሬን ደግያት ባህታ ግን ብ1953 ደኣ ንሰገነይቲ ይምጻእ እምበር፣ ክሳዕ ዕለት 4 ለካቲት 2007 ኣብቲ ግቡእን ናይ መወዳእታ መዕረፊኡን ከይበጽሐ እዩ ጸኒሑ። ኤርትራዊ ኸርተት ከይተርፎ።